ብምብራቕ ሶማል በሲዓ ኣተወት። ታጠቕ ጦር ሰፈር ብተዓለምቲ ተጨናነቐ። መኢሶን ኢጫት ወዝሊግ ሰደድ ከም ዕድር ተሸይጠን ስልጣን ንምጭባጥ ጭረአን ምዝራግ ጀመራ። ብሰንኪ ኢህኣፓ ጽርግያታት ብደም ጠልቀዩ። ኢትዮጵያ ካብ ጫፍ ናብ ጫፍ ተሓመሰት። መቸም ኣብ ጸበባ ኮይንካ ይንእስ እምበር ዝተለመደ በዓል ምብዓሉ ዘይተርፍ ኮይኑዋ ሮዛ ናይ ብርሃነ ምኻድ ሓዘን ዝተኸለላ ጉልባባ ንልደት ብሰላም ንምብዓል ምስ ቢንያም ተዳለወት። ድሮ ልደት ድሮ ክተምስላ ምእንቲ ቢንያም ደስ ክብሎን ክሕጎስን ገዛ ምስ ሃይማኖት ኮይነን ሸላለምኦ። ዝቖረጸቶ ጽሕዲ ብከረሜላን ፍሕኛን ሸሊማ ኣብ ጸግዒ ኣቐመጠቶ። ኣብ ማእከል ገዛ ዘሎ ጠረጴዛ ኣብ ሶፋ ዕምበባ ጌራ ብሽምዓ ኣኽቢባ ኣማዕረገቶ። ኣብ መንደቕ ዝተሰቐለ ስእሊ ብርሃን ኣውሪዳ ኣብ መንጎ እተን ሽምዓ ደጊፋ ጠጠው ኣበለቶ። ንቢንያም ሓደሽቲ ክዳን ከዲና ክርቢት ኣትሒዛቶ። ቢኒ ወልዓየን እተን ሽምዓ በለቶ። ክርቢት ክውልዕ ኢሉ ኣበዮ። ባዕላ ወሊዓ በል ኣጸግዓያ ናብተን ጫፍ ሽምዓ በለቶ። ኣጸጊዑ ወልዐን። ስእሊ ብርሃነ ብሽምዓታት ደመቐ። ሮዛ ኣዒንታ ንብዓት መሊኡ ብርሃነ ናብቲ ሽምዓ ተደሪቦም ረኣይዋ። ባባ ባባ እንዳበለ ሰሓቐ ቢንያም። ኮፍ ኢላ ናብ ኣፍ ልባ ጸጊዓ ስቕስቕ ኢላ ረብዐት። ስለ ዝነውሑ ዓማውቲ ኣይኮኑን መዘከርታ ዝገድፉ በላ። ሓጸርትን ምቁራትን እዋናት ካብ ሕሊናኻ ኣይጠፍኡን። ሮዛ ከመይ ኢሉ ደስ ክብላ እቲ ኣውደ ዓመት። ምስ ብርሃነ ክትነብር ኢላ ዝመጸቶ ከባቢ ብርሃነ ገዲፍዋ ከይዱ። ንቢንያም ሓቒፋቶ ካብ የማን ናብ ጸጋም ኮለለት። ደው እንተበለት እንተዞረት ለውጢ ሰኣነትሉ። ሃይማኖት ካብ ከተማ ንኣውደ ዓመት ዝገዘአቶ ሒዛ እትው እንተበለት ሮዛ ገጻ ብንብዓት ተሓጺቡ ጸንሓ። ወይ ሮዛ ሎምስ ኣግዲድክዮ። ነቲ ቆልዓ እባ ሕሰብሉ። ንስኺ ብዝበኸኺ ቁጽሪ ንዓኺ እንዳረኣየ ይበኪ ኣሎ። ብርሃነ ኣይሞተን። ሓደ መዓልቲ ክመጽእ እዩ። በጃኺ ሮዛ፣ እዛ በዓል እንዳሰሓቕና ነሕልፋ ኢላ ንቢንያም ካብ ሕቑፋ ተቐቢላ ኩዕሶ ሃበቶ። ካብ ታዕሊም ነናብ ምድብ ንቕሎ ዝገብርሉ ሰዓታት ምስ ኣኸለ፣ ተዓለምቲ ካብ ቦታ ናብ ቦታ ጸግደምደም ክብሉ ንሰንብታ። ሓቢርካ ታዕሊም፣ ጉዕዞ፣ ምእራይ ዕንጨይቲ፣ ምሸት ምሸት ምድያብ ጎቦ ንያላ ዘሕደሮ ፍቕሪ ቀሊል ኣይኮነን። ብሓደ ዝኾኑ ምድቦም ብቦጦሎኒ እዮም ተመዳዲቦም። ብርሃነን ጸሃየን ኣብ ሓንቲ ቦጦሎኒ ስሞም ምጽውዖም ተሓጒሶም፣ ክብሮም ግን ተፈለዮም። ንመወዳእታ ክሰናበትዎ ናብ ሓይሉ ከዱ። ርግእ ዝበለ ተዓላማይ ኣይረኣየን። ገሊኡ ቅዝዝ ኢሉ ክሓስብ፣ ገሊኡ ኮንጎኡ ክለግብ፣ ገሊኡ ምድቡ ከረጋግጽ ናብ መዝገብ ጻውዒት ከይዱ ክሓትት እዩ ዝረኣይ። ክብሮም ነጸላ ጀዲዱ ክዓጽፍ ጸንሖም። ኣብታ ምስ ጸልመተ ዝተኣኻኸቡላ ሩባ ብርሃነ ምስ ረኣዮ ከብዱ ሕብርብር በሎ። ካብ ከተማ ሃረር ጀሚሩ ዝገበርዎ ጉዕዞ ተራእዮ። ጸሃየ እንዳጎየየ ሰዓሞ። ክብሮም እውን ምስ ረኣዮም ተደናፈቐ። ክብሮም፣ እንተዘይተሰዊእና ኣብ ግንባራት ምርኻብና ኣይተርፍን በሎ ጸሃየ። ንሕና ክንራኸብ ኢና፣ ብርሃነ እምበር ካባና ይርሕቕ ኣሎ በሎ። ብርሃነ፣ ኣብ ዝሃለኻ ሃሊኻ ደሃይ ተጥፍኣልና፣ ደሃይካ እንተስኢንና ካብ ዓለም እውን ተፈሊኻ ከም ዘለኻ ፈሊጥና ማለት እዩ ኢሉ ነጸልኡ ናብ ቁልፉ ኣሰረ። እዚ ዓመት ኣብዚ ክጸንሕ እየ በለ ብርሃነ። መዓስ ከም ዝኸይድ ኣይፈልጥን። ኩነታት እንተጥዒሙ ከይረኸብኩኹም ኣይከይድን። ኣጆኻ ክንራኸብ ኢና፣ ዘየራኽበና መስዋእቲ እዩ በለ ብርሃነ ንኽልቲኦም እንዳጠመተ። ጸላኢና ሓደ እዩ። ናይ ሓባር ጸላኢ ስጋዕ ዘለና ኣብ ዝኸድና ከይድና ክንራኸብ ኢና። ትግራይ መዓዝ ርሑቕ ኮይኑ? ስጋዕ ዘለኻ ብሓደ ገይሮምና ኣለዉ። መሊስካ ድማ ሓንቲ ዞባ ኤርትራ ነጻ ከየውጻእካ ዲኻ ክትከይድ? ኢሉ ሓተቶ። ናይ ኲናት ነገር ኣይፍለጥን። ካብ ሰለስቲኤና ብህይወት ናብ ኣስመራ ዝኣቱ ክህሉ እዩ። እቲ ዝኣተወ ሓደራ የኽብር። ካብ ክልቲኦኹም ሓዲኦም እንተኾይንኩም ቤት ትምህርቲ ፔተጎ ማይ ጃሕጃሕ ሰላም ኢልኩም ንሮዛ ርኸቡለይ፣ ንገሩለይ፣ እንዳዘከረኪ እዩ ሓሊፉ በሉለይ፣ ሓደራ ኢሉ ኢዱ ዘርግሓሎም። ሰለስቲኦም ኢዶም ተጨባበጡ። ተጠማመቱ። ተራ ምጥምማት ኣይነበረን። ገጾም መልእኽቲ ይመሓላለፍ ነይሩ። ብርሃነ ኣዲስ ኣበባ ክኣቱ ይኸውን። እንተርኪብካ ንሃረር ኬድካ ርኣየለይ፣ በሎ ጸሃየ። ጸሃየኸ መልእኽቲ ኣለካ ድዩ ናብ ኣዲስ ኣበባ? በሎ ክምስ እንዳበለ። ምንም የብለይን። ቆጽለዋይ ክዳን ተኸዲነ ዝተሳቐኹሉ ዓዲ እዩ። መሓዙት ይኹና ፍቕረኛታት ኣይነበራንን። እቲ ዝነበረኒ ድራፍት እዩ ነይሩ መሓዛይ። እንተዘከርዎ፣ ድራፍት ንዝኸደ መሓዝኡ ኣይዝክርን ዘሎ እምበር፣ ዝሰትየሎም ዝነበርኩ ብርጭቆ ተሰይሮም ክጸንሑኻ እዮም። ግን ብሓደ ስለ ዘለና፣ ደሓር ዝመጽኣለይ ሓሳብ ይህሉ፣ ሽዑ ክነግረካ እየ፣ ኢሉ ሰሓቐ። ኣብ ምፍልላይ ሰዓት፣ ኣብ ግምግም ናፍቖት ኮይኖም ተቐላለዱ። ፊሽካ ተነፍሐ። ሰለስቲኦም ተጠማጢሞም ምስ ተሰዓዓሙ፣ ክብሮም እንዳጎየየ ኸደ። ብርሃነን ጸሃየን ናብ ዝተመደቡላ ቦጦሎኒ እናኸዱ፣ ፋድጋ ናብ ብርሃነ እንዳጎየየ ክመጽእ ረኣየ። ብርሃነ ክልተ ኢዱ ዘርጊሑ ተቐበሎ። ሰዓሞ። "መዓስ ኢኻ ትኸይድ ብርሃነ?" ኢሉ ሓተቶ። "ክጸንሕ እየ ዝመስል እዚ ዓመት።" "ጽቡቕ፣ ጽቡቕ። ናብታ ዘለኻያ ቦጦሎኒ መድቡኒ ኢለ ተኻቲዐ። ከሊኦምኒ። ከይትርስዓኒ። በተን ዘምሃርካኒ ፊደላት ደብዳበ ክጽሕፈልካ እየ። ካብ ሰውራና ከይከድካ እንተረኺበካ ብሌን ከርእየካ እየ። ወይ ናብኡ ገጽ እንተኸድካ ዓድና ረኣዮ" በሎ። "እንተለ ብሌን ብሄር ክርኢ ይደሊ እየ። ፋድጋ፣ ኸመይ ገይረ ይርስዓካ?" ኢሉ ናብ ጸሃየ ገጹ ጠውዩ፣ "ጸሃየ ነጸላ እንዳዓጸፍካ ጽንሓኒ" ኢሉ ንፋድጋ ብኢዱ ሒዙ ናብታ ትስራዕ ዘላ ቦጦሎኒ ፋድጋ ኣምርሐ። ፋድጋ፣ ብርቱዕ ቃልሲ ኲናት ጥራይ ኣይኮነን መሪር። የላልየካ፣ የፋቕረካ፣ ኣፍቂሩ ብምፍልላይ ይኸልፈካ። ንስኻ ኣብ ዘለኻዮ እንተፈሊጠ ኣይርስዓካን። ደብዳቤ ክጽሕፈልካ እየ። እንታይ ይፍለጥ፣ ጥቓ ንጥቓ እውን ክንከውን ንኽእል ኢና በሎ። ብርሃነ፣ ብሓባር ክንከውን ይደሊ ነይረ። እንትወድቕ ተልዕለኒ፣ እንተወዲቕካ ከልዕለካ ግን ኣይኮነን። ኣብ ኲናት ተጠንቀቕ፣ በታ ዝተምሃርናያ መሰረት። ብርሃነ ግን ኢሉ ኣንቆልቂሉ ናብ ርሑቕ ጠመተ። ብርሃነ ካብ ኣፉ ዝወጹ ቃላት ሃሪፉ ብሃንቀውታ ጠመቶ። ዓይኑ ማይ ቋጸረ። ንብዓቱ ክፈስስ ኣብ ደንደስ ዓይኑ በጽሐ። "ደሓን ኩን ብርሃነ፣ በቃ ደሓን ኩን" ኢሉ ናብ ቦጦሎኒኡ ጎየየ። እታ ቦጦሎኒኡ ካብ ማይ ህመት ምብራቕ ኣንፈት መስርዕ ኣቕንዐት። ብርሃነ ንፋድጋ ብዓይኒ ኣለሾ። ፋድጋ ክምስ ኢሉ ኢዱ ወጣወጠሉ። ጻዕዳ ኣስናኑ እንዳተራእይዎ ናብ ቦጦሎኒኡ ኸደ። ብርሃነ ናብ ቦጦሎኒኡ ክኸይድ ንምብጋስ ተዳልያ ጸንሐቶ። ናብ መስርዑ ኣተወ። ናይ እኒ ክብሮም ቦጦሎኒ ብቕድሚኡ ናብ ደቡባዊ ምብራቕ ኣንፈት ኣምርሐት። ክብሮም ምስንባቱ ብኽልተ ኣእዳዉ ገለጸሎም። ኩሉ ነናብ ዝፈልጦ ኢዱ ይወጣወጥ ነይሩ። ማይ ህመት ሓቒፋቶም ዝጸንሐት ተዓለምቲ ብኹሉ ኣንፈታት ብመስርዕ ተር ኢሎም እንዳሓደግዋ ኸዱ። ክሳብ መወዳእታ ጸኒሓ ዝነበረት ናይ ብርሃነ ቦጦሎኒ ናብ ሰሜናዊ ምብራቕ ኣንፈት ጉዕዞ ኣቕኒዓ ተበገሰት። ብርሃነ ልክዕ ካብ ሮዛን ቢንያምን ክፍለ ከሎ ዝተሰምዖ ስምዒት ተሰምዖ። ጻዕዳ ኣስናን ፋድጋ ክምስ እንዳበሉ ክብሮም ነጸላ ጀዲዱ ክዓጽፍ ብዓይኒ ሓለፉ። ንድሕሪት ገጹ ምልስ ኢሉ ንማይ ህመት ጠመታ። ምንም ዝንቀሳቐስ ፍጡር ክርኢ ኣይከኣለን። ጎቦ ንያላ ብትዕዝብቲ ደሓን ኩን ዝብሎ ዘሎ መሲሉ ተራእዮ። ጸሓይ ምስ ዓረበት ብርቱዕ ንፋስ ተተክአ። ብቐይሕ ባሕሪ ገጽ መብረቕ መስመስ ምባል ጀሚሩ ነይሩ። ክኸይድ ከሎ ዝገዝአላ ብጃማ ተኸዲናቶ ሓዲራ፣ ተሲኣ ኣብ ዓራት ጠጠው ኢላ ናብ ቅድሚታ ዘሎ መስትያት ጠመተት። ኣዒንታ ጉሂሮም ነይሮም። ከንፈራ ማጽያ ኣብ ዓራታ ብብርካ ተንበርኪኻ መጋረጃ መስኮት ከፊታ፣ ክልተ ኣእዳዋ ናብቲ ናይ መስኮት መንደቕ ደጊፋ ንደገ ጠመተት። ማይ ወቒዑ ስለ ዝሓደረ፣ ኣብ ካንሸሎ ዝበቑሉ ተኽልታት ለምሊሞም ብወጋሕታ ጸሓይ በሪሆም ንምርኣዮም ብጣዕሚ ዘብህጉ ነበሩ። ሮዛ ሙሉእ ለይቲ ድቃስ ስኢና እያ ሓዲራ። እንዳተጋላበጠት፣ ሓሳባት እንዳመጹ ነናይ ባዕሎም ሕቶ ሒዞም ይቕልቀልዋ። ነቲ ሓደ ክትምልስ፣ ነቲ ሓደ ክተጽንሕ፣ ናይ መወዳእታ መዕለቢ ክትህብ ግን ዓቕሚ ሰኣነት። ክንደይ ሻዕ ብርሃን እንዳዘከርኩ ክነብር። ብድሕረይ ፈሊስኪ ንበሪ ኣይብለክን። ነቲ ቆልዓ እንዳባሓጉኡ ውሰድዮ። ዝመሰለኪ መሪጽኪ ንበሪ ዝበለ መመሊሳ ደጋግመተን። ኣብ ክልተ ተኸፊላ። ዝመስለኪ መሪጽኪ ንበሪ ትብል ንበይና ፈልያ ደጋጊማ ዘከረታ። ዝመስለኒ መሪጸ ነይረ፣ ኣይኮነለይን። ባዕሉ ካብ ጽቡቕ ናብራ ወዱን ሰበይቱን ገዲፉ፣ ሕሊንኡ ብዝመርሖ ኩሉ ይትረፍ ኢሉ ንበረኻ ዝወጸ፣ ኣነ ንበይነይ ፍጥርቲ ምዃነይ ድዩ ወደይ ገዲፈ ካሊእ ፍቕረኛ ክሕዝ? ብርሃነ ኣብ በረኻ ከርተት እንዳበለ ካሊእ ተባዕታይ ክሓቁፍ፣ ሓዘነይ ከዊለ ክዕንድር ከመይ ኢሉ ክመጽኣለይ? ሰሓቕ፣ ፍቕሪ ተኪኤ ካሊእ ፍቕሪ ልበይ ከመይ ኢሉ ክቕበለኒ? ኖኖ፣ ኣይኸውንን እንዳበለት ሙሉእ ለይቲ ትማጎት ዝሓደረትሉ ወጋሕታ ደገመቶ። ብርሃነ ናብ ዝኸዶ ክኸይድ ኣለኒ፣ ሓንሳብ ገጹ ሪኤ ክሓልፍ። ከምታ ናብ ኣዲስ ኣበባ ስዒበ ዝመጻእኽዋ፣ ከይደ ናብቲ ዘለዋ ክረኽቦ፣ ቢንያም እንዳባሓጉኡ ገዲፈዮ እንተኸድኩ እንታይ ከይኸውን? ብርሃነ ግን እንተዘንጊዐዮ ዝኾነ ነገር ይህሉ። እወ፣ ብርሃነ ዝርእየሉ መዓልቲ ቀሪቡ እዩ በለት። ኣብ ውሽጢ ነብሳ ታሕጓስ ሰመም እንዳበለ ንምሉእ ነብሳ ክወራ ተሰምዓ። ቢንያም ከይበኪ ቆቢዕ ሓደ ዓይነት ክዳን ተኸዲኑ ኣብ ካንሸሎ ክጎዪ ተርኣያ። ኣብ ካንሸሎ የማንን ጸጋምን ክጻፋዕ ትኩር ኢላ ኣስተብሃለቶ። ኣእዛኑ፣ ኣፍንጭኡ፣ ዓይኑ፣ መኻፍቲ ኣፉ፣ ሰሓቑ ብርሃነ ከም ዝመስል ንመጀመርታ እዋን ኣስተብሃለት። ኣይረኣያን ነይሩ። ካብቶም ማእከል ዕምባባታት ሽሉኽሉኽ እንዳበለ ክጻወት ከሎ፣ እቶም ዕምባባታት ጉንዶም እምበር ዘዝዓምበቡ ዕምባባታት እንዳቐንጠበ ወዲእዎም እዩ። ሓደ ሰለስተ ዝኾኑ ጥራይ እዮም ተሪፎምዎ። ኣብተን ማእከል ተኽልታት ደማቕ ቀይሕ ዕምባባ ነይራ። ሮዛ ኩሉ ሻዕ ንግሆ ተሲኣ ናብኣ እያ ትጥምት። ብርሃነ ብጣዕሚ ይፈትዋ ስለ ዝነበረ። ቢንያም እንዳጎየ ከይዱ ነታ ዕምባባ ሓዛ። ሮዛ ከይቕንጥባ ፈሪሓ። "ቢኒ፣ ቢኒ ግደፍ!" በለቶ። ምስ ረኣያ ሰሓቐ። ነታ ዕምባባ ቀንጢቡ፣ "ማማ፣ ማማ፣ እንኪ፣ እንኪ" እንዳበለ ብደገ ናብቲ መስኮት ኢዱ ኣመጣጠረ። ተቐቢላ ፈዚዛ ረኣየቶ። ብኽልተ ኢዱ ርእሱ ሒዙ ኣንቃዕሪሩ ጠመታ። ሮዛ ብርሃነ ኣምጺኡ ዝህባ መሲልዋ ትገብሮ ሰኣነት። "ማማ፣ ኮሪኺ ዲኺ?" "ቢኒ፣ እንታይ ኮይነ ክኹሪ?" ኢላ ኣእዳዋ ዘርግሓትሉ። ኣቦ ስኢኑስ ቢንያም ኣዶ ክስእን ከመይ ገይሩ? ከብዳ ሕብርግርግ በላ። ሮዛ፣ "ቁርሲ፣ ቁርሲ" በለታ ሃይማኖት። ሰቲ ተነስኒሱ፣ ፈርኔሎ ዘሎ ፈሓም ገይሩ፣ ፈናጅል ተደርዲሮም፣ ካብቲ ጀበና ሃፋ ቡን ቦሎኽሎኽ ክብል ጸንሓ። ዕምበባ ተቖልዩ ተኾመረ። ሃይማኖት፣ ሮዛ ናብ ስራሕ ዘይትኸይድ እንተኾይና፣ ኩሉ ሻዕ እያ ተፍልሓላ። ሮዛ ባዕላ ቡን ክትቀሉ ኣይትፈትውን። ካሊእ ኣፍሊሑ ከስትያ ደስ እዩ ዝብላ። ካብ ኩሉ ንላዕሊ ቡን ምስ ወረደ ሕልኽልኽ ዝብል ሰብ ክትርኢ ደስ ኣይብላን። ቡና ካብ ሕግታቱ ሓደ ኣቋሪጹላ ምኻድ፣ እትው ውጽእ ምባል ኣጥቢቐ እየ ዝኹንኖ ትብል። ቢንያም ከይተረፈ ክኣቱ ኣይትደልዮን። "ቀድሕያ ቡና ሃይማኖት" ኢላታ። "ቁርሲ እባ ብልዒ?" "ክጸንሕ እየ፣ ስቕ ኢልኪ ቀድሕለይ" ኢላታ። "በሊ ዕምበባ ብልዒ" ኢላ ኣብ ኣፍ ደገ ጉሂሩ ዝነበረ መቦኮርያ ዕጣን ምስ ገበረትሉ ተኸኸ። እቲ ዕጣን እንዳተኸኸ ናብ ላዕሊ ቀጥ ኢሉ ወጸ። ተመሊሱ ናብ መሬት እናሰገደ እታ ገዛ ብዕጣን ተሸፈነት። ቡን ተቐድሐ። ብዘይ ምንም ድምጺ ኣወል ሰተየት። "ሃይማኖት፣ ካብ ንዓመት ኣስመራ ክንከይድ ሓሲበ ኣለኹ። ምስ ሳምሶን ክንገድፈኪ ኢና። እንዳ ሳምሶን ልክዕ ከም ገዛኺ ጌርኪ ኢኺ ትርእይያ። እንዳ መጻእኹ ክጥይቐኪ እየ" ኢላታ ሮዛ። ሃይማኖት፣ ሮዛ ዘይኮነት ትዛረብ ዘላስ፣ ዝኾነ መንፈስ ዝዛረብ ዘሎ መሰላ። ጀበና ሰኽተተታ፣ መሊሳ ጠመተታ። ሮዛ ናብ ኣፍ ደገ ትርኢ ነይራ። "እንታይ ኢኺ ትዛረቢ ዘለኺ ሮዛ? ናበይ ክንከይድ ኢና ትብሊ ዘለኺ? ንዓመት ኣስመራ ክንከይድ ስለ ዝኾንናስ፣ ካብ ሕጂ ዝደለኽዮ መማረጺ ክትመርጺ ኢለ እየ እንዳሃለኹ። ሓፍትና ኢኺ። ኣነ እንተኸድኩ፣ ኣነ ከም ዝርእየኪ ዝነበርኩ ሳምሶን ክርእየኪ እዩ። ናብ ካሊእ እንተደሊኺ፣ 5 ወርሒ ኣለና። እንዳሓሰብኩሉ ጽንሒ" በለታ። ሃይማኖት፣ ብርሃነ ሓደራ ዝበላ ቢንያም ከመይ ገይሩ ክፍለያ? ገዲፍኩምኒ ክትኸዱ? ናበይ ሮዛ? ብርሃነ ሓደራ ኢሉኒ ነይሩ ንቢንያም። ካብ ዝለመድክዎ ገዛ ከመይ ኢለ ክፍለ? እንድዒ ዘማርጸሉ ቦታ የብለይን። ብድሕሪኹም ናበይ ከም ዝኸይድ ኣይፈልጥን። ክትከዲ እንተቖሪጽኪ ሮዛ ይሕሸኪ፣ ናብ ዝበልክኒ ክኸይድ እየ፣ በለታ። ሃይማኖት ኣሕዘነታ። ሮዛ ግን ወሲና እያ ኣዲስ ኣበባ ከይትቕመጥ። ናብታ ተወሊዳ ዝዓበየትላ፣ ፍቕሪ ዝረኣየትላ ከተማ ኣስመራ ንምኻድ ወሰነት። ኣስመራ ከይዳ ስድራኣን ስድራ ብርሃነን ሪኣ ብርሃነ ትረኽቦ መሲሉ ተራእያ። ኣስመራ ብርሃነ ዝጽበያ ዘሎ እንዳመሰላ፣ ኣዲስ ኣበባ ንብርሃነ ዘስኣነታ ስለ ዝኾነት ጸለአታ። ጽብቕቲ ከተማ ዘይኮነትስ መከራ ትእከበላ ዑና ኮይና ተራእየታ። ንሃይማኖት ናበይ ሒዛታ ክትከይድ? እንኳን ንሃይማኖት ንብርሃነ ክትረክብ ቢንያምስ ኣብ ጥርጥር እንድያ ኣእትያቶ። ንሃይማኖት ቁሊሕ በለታ ሰሪቓ። ሃይማኖት ብሓሳብ ተዋሒጣ ነቲ ናይ ፈርኔሎ መእተዊ ንፋስ ስሒታ መሽረፈት ተሽርፍ ነይራ። ስልኪ ናይ ገዛ ተደወለት። ሄሎ፣ መን ክብል? ሮዛ ዲኺ? ሳምሶን እየ። ከመይ ሓዲርኪ? እግዚኣብሔር ይመስገን። ኣበይ ደኣ ቀኒኻ ዘይመጻኻ? ስራሕ ስለ ዝበዝሐኒ ኣይመጻኹን። ንምንታይ ገዛ ዘይመጻኺ? ዋላ ንስኺ እንተዘይመጺኺ፣ ቢንያም ንምንታይ ኣብዚ ዘይውዕል? ምስ ደቀይ ዘይላመድ? ሳምሶን በጃኻ፣ ምስ ሰብ ምልማድ እንታይ ይጠቅም? ምፍልላይ እንዳሃለወ። ሰብ ክለምድ ኣይደልን በጃኻ። ኣባኺ ኣይተጀመረን ምፍልላይ። ስምዒ፣ ኣስመራ ሎሚ ዳርጋ ኩሉ ካብ ስድርኡ እዩ ተፈልዩ። ሕጂ ክብለኪ ዝደሊ፣ ፋሲካ ምሳና ኢኹም ትውዕሉ። መጺኤ ክወስደኩም እየ። ንቢኒ ሰላም በልለይ። እሺ ክብለልካ እየ። ስምኦን ኣይደወለልካን? ጽባሕ ክድውለለይ ቆጸሮ ኣለና። ቻው በሊ። ቻው ሳምሶን።